ቀንዲ ፍጻሜታት ናይዚ ሰሙን እዚ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክን ሰማዕትና? ወትሩ ኣብ ሰዓት ዓበይቲ ፍጻሜታት ውሽጢ ሃገርን ወጻእን ሒዛትልኩም ትቐርብ ቀንዲ ፍጻሜታት እዚ ሰሙን እዚ ሰዓት ኣኺሉ ኣሎ። ክሳብ ፍጻሜ እዚ መደብ ምሳኹም ትጸንሕ ኣቕራቢት እዚ መደብ ንግስቲ ኣዜብ ብርሃነ እየ። ንምክትታልኩም ብኽብሪ እናዓደምኩ ብፍጻሜታት ውሽጢ ሃገር ክንፍልም። ፌስቲቫል ኤርትራውያን ነበርቲ ስዊዘርላንድ 2025 ብ5 ሓምለ ኣብ ከተማ ዙሪክ ብውዕዉዕ መንፈስ ተኻይዱ። እቲ ብዕዙዝ ተሳትፎ ዜጋታት ዝማዕረገ ፌስቲቫል ብፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ፣ ቀዋሚ ልኡኽ ኤርትራ ኣብ ውድብ ሕቡራት ሃገራትን ኣቶ ሃብቶም ዘርኣይን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስን እዩ ተኸፊቱ። ጸሓፊ ሽማግለ በዓላት ስዊዘርላንድ መንእሰይ ኤልሻዳይ መስፍን ኣብ ዘስምዖ መኽፈቲ ቃል፣ ንተሳተፍቲ ዮሃንኡ ድሕሪ ምግላጽ፣ እቲ ፌስቲቫል ዕዉት ንኽኸውን ንዝጸዓቱ ካንቶናት፣ ሽማግለ በዓላት፣ ማሕበረ ኮማት፣ ውልቀ ሰባትን ትካላትን ኣመስጊኑ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ፣ ቀዋሚ ልኡኽ ኤርትራ ኣብ ውድብ ሕቡራት ሃገራትን ኣቶ ሃብቶም ዘርኣይ ኣብ ዘካየዶ ሰሚናር፣ ኣብዚ ተሃዋሲ ፖለቲካዊ ኩነታት ዞባናን ዓለምናን ኤርትራ ብጉራን ፈኸራን ከይተሰናኸለት ከም ወትሩ ሃገራዊ መስመራ ኣጽኒዓ ኣብ ዞባና ሰላምን ርግኣትን ንምስፋን ምቕሉል ኣበርክቶ ትገብር ከም ዘላ ኣብሪሁ። ኣብ ልዕሊ ኤርትራ ፖለቲካዊ ድፍኢት ዘለዎ ልሙድ ጠቐነ ይካየድ እኳ እንተሎ፣ ህዝብን መንግስትን ኤርትራ ኣብ ሃገራዊ መርሖኦም ዓሲሎም ይስዕርዎ ከም ዘለዉ ዝገለጸ ኣቶ ሃብቶም፣ ኣብ ወጻኢ ዝነብሩ ዜጋታት ሓድነቶም ኣትሪሮም ሃገራዊ ኣበርክቶኦም ከዕዝዙ ተላብዩ። ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ብግድኡ፣ ንስኒትን ሓድነትን ኤርትራውያን ዘንጸባርቕ ዓመታዊ ሃገራዊ ምትእኽኻብ ውጽኢት ናይቲ ንኣዋርሕ ዝተኻየደ ሰፊሕ ምድላዋት ከም ዝኾነ ብምሕባር፣ ፌስቲቫል ብፍላይ ቆልዑን መንእሰያትን ባህሎምን መንነቶምን ንኽዕቅቡ ልዑል እጃም ከም ዘለዎ ገሊጹ። ኣብቲ ኣጋጣሚ ብደረጃ ካንቶናት ኣብ ዓመት 2024 2025 ኣብ ማሕበረ ኮማውን ሃገራውን ዕማማት ንዝነበረ ንጡፍ ተሳትፎን ኣበርክቶን ኣፍልጦ ዝህብ ወረቐት ምስክር ተዓዲሉ። ፌስቲቫል ኤርትራውያን ነበርቲ ስዊዘርላንድ ካብ ኤርትራ ብዝኸደ ጉጅለ ባህሊ ብዘቕረበቶ ኣዘናጋዒ መደብ ደሚቑ ነይሩ። ኣፍልጦ ሓረስቶትን ትካላት ኣመስራሕቲ መግብን ኣብ ድሕነት መግቢ ንምዕባይ ምርግጋጽ ድሕነት መግቢ ናይ ኩሉ ሓላፍነት እዩ ብዝብል ቴማ ሚኒስትሪ ሕርሻ ዝወደቦ ሃገራዊ ዓውደ ዘተ ብ3 ሓምለ 2025 ኣብ ኣስመራ ተቓኒዑ። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ መግቢ ብቐጥታ ምስ ህይወት ዝተሓሓዝ ብምዃኑ፣ ጥዕና ሕብረተሰብና ንምሕላው ካብ ኣፍረይቲ ሕርሻ ጀሚርካ ክሳብ ተጠቀምቲ ኣብ ዘሎ ሰንሰለት ድሕነቱን ጽሬቱን ክረጋገጽ ከም ዝግባእ፣ ምሕላው ድሕነት መግቢ ድማ ሓላፍነት ኩሉ ዜጋ ከም ዝኾነ ኣብሪሁ። ኣቶ ተኽለኣብ ወሲኹ፣ ስትራቴጂ ውሑስን መኣዛውን መግቢ ንኹሉ ኣብ ኩሉ ኣብ ግብሪ ንምትርጓም፣ ኣፍረይትን መስራሕትን መግቢ ኣብ ዘካይድዎ ንጥፈታት ድሕነት ማእከል ዝገበረ ኣገባብ ምፍራይ ክኽተሉ ኣፍልጦኦም ከዕዝዙን ተላብዩ። መግቢ ዘስርሕ ንግዳዊ ትካል ቅድም ቀዳድም ድሕነት ከውሕስ ከም ዝግብኦ፣ ነዚ ንምትግባር ድማ ብቐዳምነት ጥረ ነገር ዝቕመጠሉ፣ መግቢ ዝምስርሓሉን ዝኽዘነሉን ካብኡ ሓሊፉ እውን ዝሽየጠሉ ቦታታት ፈላልዩ ምውዳቡ ከረጋግጽ ብዕምቀት ተዘሪቡሉ። ኣብቲ ዓውደ ዘተ ኣገዳስነት ድሕነት መግቢ እንስሳ፣ ውሑስ ኣጠቓቕማ ጸረ ባልዕን መድሃኒት እንስሳን፣ ከምኡውን ደረት ብቕዓት ፍርያት መግብን ምሕደርኡን ውሕስነቱን ኣመትኡን ዝብል መግለጺታት ቀሪቡ። ብተወሳኺ መድረኽ ምልውዋጥ ተመክሮ ኣብ መንጎ ኣብነታውያን ሓረስቶትን ኣመስራሕቲ ትካላትን ክካየድ እንከሎ፣ ንድሕነት መግቢ ዝገልጽ ሓጺር ኣነቓቓሒ ቪድዮታት ቀሪቡ። ተሳተፍቲ በብእዋኑ ዝወሃቦ ዘሎ ኣስተምህሮታት ተሓቲሙ ከም መወገሲ ክዳሎ፣ ኣብ ማይ በላ ዝለምዕ ዘሎ ኣሕምልቲ ይኹን ቀለብ እንስሳ ጽኑዕ ምክትታል ክግበረሉ፣ መበቆል ዘራእቲ ውሽጢ ሃገር ከይጠፍእ ልዑል ኣድህቦ ክወሃቦ ዝብልን ካልእን ርእይቶታት ኣቕሪቦም። ኣብቲ ዓውደ ዘተ ልዕሊ 80 ዝኾኑ ካብ ዞባታት ዝተዋጽኡ ኣብነታውያን ኣፍረይቲ ሓረስቶት፣ ከምኡውን ወከልቲ ትካላት መራሕትን መግብን ዕዱማትን ተሳቲፎም። ብ5 ሓምለ ብዝተፈላለየ ዓውድታት ዝተመረቑ ተምሃሮ ኮሌጅ ንግድን ማሕበራዊ ስነ-ፍልጠትን ዓዲ ቀይሕ ንህዝቦምን ሃገሮምን ብተወፋይነት ከም ዘገልግሉ ቃል ኣትዮም። ኣብ ሓይልታት ምክልኻል ዝረኸቦ ዕድል ትምህርቲ ኣብ ሃገራዊ መርመራ ካልኣይ ደረጃ ማትሪክ ተፈቲኑ ድሕሪ 4 ዓመት ብዓውዲ ታሪኽን ብዲግሪ ዝተመረቐ ሙሴ ባሲልዮስ ብዝደለቦ ፍልጠትን ተመክሮን ሃገራዊ መደባት ንምዕዋት ዓጸፋ ክሰርሕ ዘለዎ ድልውነት ኣረጋጊጹ። ድሌትን ተበግሶን እንተሎ ኣካላዊ ስንክልና ጸገም ከም ዘይኮነ ዝጠቐሰ ዓይነ ስውር ሰዓረ ተኽለ ኣብቲ ኮሌጅ ዓይነ ስውራን ትምህርቶም ብግቡእ ንኽከታተሉ እትከታተልን እትሕግዝን ኣሃዱ ምቋማ ጽልዋኣ ቀሊል ከም ዘይኮነ ብምጥቃስ ካብ ቅድመ ትምህርቲ ክሳብ ኮሌጅ ብነጻ ንዘምሃሮም ህዝብን መንግስትን ብውፉይ ስራሕ ክኽሕስዎ ዘለዎ ድልውነት ገሊጹ። ተመረቕቲ መሓሙድ ሓምድን መሓመድ ሲዲ መሓሙድን ብወገኖም ዓመት መጸ ብዲግርን ዲፕሎማን ዝምረቕ ዘሎ ብኣማኢት ዝቑጸር መንእሰይ ንኹሉ መዳያዊ ምዕባለ ሃገር ንቕድሚት ዝደፍእ ምዃኑ ብምጥቃስ ውጽኢት ናይቲ መንግስቲ ኤርትራ ኣብ ትምህርቲ ዝገብሮ ዘሎ ገዚፍ ወፍሪ መመሊሱ ይደምቕ ከም ዘሎ ኣብሪሆም። ወለዲ ብወገኖም ደቆም ኣብዚ ደረጃ ንኽበጽሑ ዝተገብረሎም ናብዮትን ምክትታልን ብምምጓስ ንመምህራኖምን ኣለይቶምን እንቋዕ ጻማኹም ረኸብኩም ኢሎም። ኮሌጅ ንግድን ማሕበራዊ ስነ-ፍልጠትን ዓዲ ቀይሕ ብ5 ሓምለ 523 ተምሃሮ ብዲግርን ዲፕሎማን ከም ዘመረቐ ዝዝከር እዩ። ዝኸበርኩም ሰማዕትና ትከታተሉ ዝጸናሕኩም ዓበይቲ ፍጻሜታት ውሽጢ ሃገር እዮም ነይሮም። ድሕሪ እዛ ሓጻር መሰጋገሪ ዓበይቲ ፍጻሜታት ወጻኢ ሃገር ሒዝናልኩም ክንምለስ ኢና። ምሳና ጽንሑ። ወራስ ዓራት ስዑድ ዓረብ ኣሚር ሓመድ ቢን ሳልማንን ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ብ8 ሓምለ ኣብ ከተማ ጅዳ ብምርኻብ ብዛዕባ ክልተኣዊ ዝምድናታት እዋናዊ ዞባዊ ምዕባለታትን ዘትዮም። ኣብቲ ርክብ ኣሚር መሓመድ ቢን ሳልማን እቲ ኣብ ቀረባ እዋን ኣብ መንጎ ኢራንን እስራኤልን ዝተበጽሐ ስምምዕ ምቁራጽ ተኹሲ ኣብ ዞባ ማእከላይ ምብራቕ ጸጥታን ምርግጋእን ንምርግጋጽ ኣበርክቶ ክገብር ዘለዎ ተስፋ ብምግላጽ፣ ሃገሩ ዞባዊ ዘይምርድዳእ ብዘተን ዲፕሎማስያዊ መገድን ንምፍታሕ ንዘለዋ ጽኑዕ እምነት ደጊሙ ኣረጋጊጹ። ሚኒስተር ጉዳያት ወጻኢ ኢራን ብወገኑ፣ ስዑድ ዓረብ ንመጥቃዕቲ እስራኤል ብምኹናና ንዝወሰደቶ መርገጺ ብምምጓስ፣ ዞባዊ ሰላምን ምርግጋእን ንምድንፋዕ ንእትገብሮ ዘላ ጻዕሪ ኣመስጊኑ። ሚኒስተር ዓባስ ዒራቕጂ ኣብ ብራዚል ካብ ዝተኻየደ መበል 17 ዋዕላ ብሪክስ ክምለስ ከሎ፣ ኣብ ስዑድ ዓረብ ኣብ ዝገበሮ ሓጺር ዑደት ምስ ሚኒስተር ጉዳያት ወጻኢ ኣሚር ፈይሳል ቢን ፋርሓንን ሚኒስተር ምክልኻል ኣሚር ካሌድ ቢን ሳልማንን ተራኺቡ ከም ዝተዘራረበ እውን ተቓሊሑ። እዚ ከምዚ ኢሉ እንከሎ፣ ኣፈኛ ሚኒስተር ጉዳያት ወጻኢ ኢራን እስማዒል ባጋይ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ሚኒስተር ዓባስ ዒራቕጂ ምስ ወራስ ዓራት መሓመድ ቢን ሳልማንን ካልኦት ሰበ ስልጣን ስዑድ ዓረብን ዘካየዶ ዝርርብ ውጽኢታዊ ከም ዝነበረ ገሊጹ። ኣሜሪካ ኣብ እስራኤል ልዕሊ 1.5 ቢልዮን ዶላር ዝግመት ወተሃደራዊ ትሕተ ቅርጺ ኣብ ምምዕባልን ምህናጽን ዘተኮረ ፕሮጀክታት ኣብ ምክያድ ተጸሚዳ ከም ዘላ ሓድሽ ዝወጸ ጸብጻብ ሓቢሩ። እዚ መደብ እዚ መደበራት ሓይሊ ኣየር፣ መሐንበቢ ነፈርቲ፣ መዕቆቢ ሄሊኮፕተራት፣ መኽዘን ተተኮስትን ማእከላት እዝን ከምኡውን ንኣሃዱ ኮማንዶ እስራኤል ዘገልግል ኣብያተ ጽሕፈት ምህናጽ ዝርከቦ ልዕሊ 20 ፕሮጀክትታት የጠቓልል። እቲ ፕሮጀክትታት ኣብ 2016 ኣብ እዋን ፕሬዚደንት ባራክ ኦባማ ብዝተበጽሐ ውዕል መሰረት ዓመታዊ ንእስራኤል ካብ ዝወሃብ 3.8 ቢልዮን ዶላር ወተሃደራዊ ደገፍ ዝምወል እዩ። መንግስቲ ኣሜሪካ ካብ ወርሒ ጥቅምቲ 2023 ጥራይ ንእስራኤል ልዕሊ 22 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝለኣኸ ጸብጻባት ይሕብሩ። ኣሜሪካ ካብ 1948 ንእስራኤል ዝገበረቶ ጠቕላላ ወተሃደራውን ቁጠባውን ደገፍ ኣስታት 310 ቢልዮን ዶላር ከም ዝበጽሐ ጸብጻባት ይገልጹ። ኣሜሪካ ንእስራኤል ብምድጋፍ ረብሓታት ኣብ ዞባ ማእከላይ ምብራቕ ንምስማር እተካየዶ ወተሃደራዊ ወፍሪ ነቲ ኣብ ወሽመጥ ቃዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ ዝግለጽ እዩ። ፕሬዚደንት ዶናልድ ትራምፕ ኣብ ልዕሊ ሩስያ ሓድሽ እገዳ ክውስን ከም ዝኽእል ኣጠንቂቖም። ፕሬዚደንት ትራምፕ ብ8 ሓምለ ኣብ ዝተኻየደ ኣኼባ ካቢነ ሚኒስትራት ኣሜሪካ ኣብ ዝሃቦ መግለጺ፣ ሰሙናዊ ኣሽሓት ወተሃደራት ሩስያን ዩክሬንን ኣብ ኲናት ይሞቱ ከም ዘለዉ ብምጥቃስ፣ ኣብ ልዕሊ ፕሬዚደንት ቪላድሚር ፑቲን ዘለዎ ዘይዕግበት ገሊጹ። ነቲ ኣብ ልዕሊ ሩስያ ተወሳኺ እገዳ ክግበር ብሰኔት ዝቐረበ እማመ ክድግፎ ከም ዝኽእል እውን ኣሚቱ። ፕሬዚደንት ትራምፕ ኣብ ልዕሊ ሩስያ ዝብየን ተወሳኺ ቁጠባዊ ስጉምትታት ንሃገሩ እውን ናይ ቢልዮናት ዶላራት ዋጋ የኽፍላ ከም ዘሎ ብምግላጽ ምውሳን እገዳ ቀሊል ነገር ከም ዘይኮነ እዩ ክሕበር ጸኒሑ። ኣሜሪካ ኩናት ዩክሬን ኣብ ወርሒ ለካቲት 2022 ድሕሪ ምውልዑ ኣብ ልዕሊ ሰበ ስልጣንን ኩባንያታትን ሩስያ ሓያሎ እገዳታት ከም ዘጽደቐ ጸብጻባት ይሕብሩ። እገዳታት ኣሜሪካን መሻርክቲ ሃገራት ምዕራብን ካብ ንሩስያን ቁጠባኣን ኣብ ልዕሊ ሃገራት ምዕራብ ዘውርድኦ ዘሎ ሃስያ ከም ዝዛይድ ምስቲ ስጉምቲ ቅርበት ዘለዎም ተንተንቲ ይሕብሩ። ዝኸበርኩምን ዝኸበርክን ሰማዕትና፣ ዓበይቲ ፍጻሜታት ውሽጢ ሃገርን ወፃን እዚ ክትከታተልዎ ዝጸናሕኩም ነይሩ። ብወገነይ ኣብ ዝኽፈነወኩም ሰላም። ቀንዲ ፍጻሜታት ናይዚ ሰሙን እዚ።